እቲ ፊልም እንትጅምር ጆርጅ ፒከርሰን ሳንድራን ዝበሃሉ ሰብዓ ዳር የና እዩ። እዞም ሰባት ንዓመታት ሓቢሮም ዝነበሩ እንትኾኑ ስለ ገንዘብ ድማ ኣይጭንቖምን። ጆርጅን ሳንድራን ሓደ ወዲ ዘለዎም እንትኾኑ ወዶም ሕጂ ኣብ ውትድርና እንዳሰርሐ ኣብ ኣፍጋኒስታን ይርከብ። ዋላ እኳ ንሳቶም ኣሕዋት እንተኾኑ ወዶም ግን ዓዱ ስለ ዝፈቱ ኣብ ውትድርና እንዳሰርሐ ይርከብ። ካብኡ ድማ ኣብዚ ከተማ ጋንግስተራት ዝበዝሑ እንትኾኑ ኣብ ከባቢ ባንኪ ኮፍ ኢሎም ሰባት እዮም ዝፅበዩ። ካብኡ ድማ ናይ ከተማ ጋንግስተራት ሓንቲ መንእሰይ ጓል ናብ ባንኪ መዓልታዊ እንትመጽእ ብዙሕ ገንዘብ ተወፅእ ይርእዋ። ካብኡ ድማ ሓደ መዓልቲ እንዳተጸበይዋ ዝጸንሑ ክከታተልዋ ይጅመሩ። ኣብዚ ከተማ ብጋንግስተራት ክስረቕ ዘለኳ ተኾነ ነታ ቆልዓ ግን ንእሽተይ ናብ ጽምው ዝበለ እስካብ ተኣትው ይጽበይዋ። ብኻሊ ገጽ እዛ መንእሰይ ቆልዓ መናእሰይ ይከታተልዋ ከም ዘለዋ ይፈለጠትን። መኪና ድማ ሒዛ ናብ ሰብ ዘይብሉ ኣብ በጽሕሉ ሰዓት እቶም ጋንግስተራት ብቕድሚ መኪና ብምኻድ ካብታ መኪና ንክትወርድ ይገብርዋ። ካብኡ ድማ ነታ ቆልዓ እንዳፈራርሑ ካብቲ ባንኪ ዘውፅኣቶ ገንዘብ ንክትህቦም ይፈራርሕዋ። ብኻሊ ገጽ ጆርጅ ድማ በቲ ከባቢ እንዳሓለፈ ዝነብር እንትኾን ናይቶም ጋንግስተራት ስራሕ ድማ እንዳራኣዩ እዩ። ካብኡ ድማ ጆርጅ መኪና ኣዚሩ ናቦም ኣብ መምጽኡ ሰዓት ንክመለስ ነጊሮሞ ነይሮም እዮም። እንተኾነ ግን ጆርጅ ከይሰምዖም ካብ መኪና ወሪዱ ነታ ቆልዓ ንክሰድዋ ይናገር። ብናይ ጆርጅ በዓት ድማ እቲ ሓደ ሰራቂ ዝሓረቕ እንትኸውን ብናይ ቤዝቦል ዕንፀይቲ ሃርሞ። ጆርጅ ድማ ነቲ ሰራቂ ብቦክሲ ናብ መሬት ተወድቆ እንትኸውን ናቱ ናይ ቤዝቦል ዕንፀይቲ ብምሓዝ ነቶም ካልኦት ነታ ቆልዓ ንክሰድዋ ከፍራርሖም ይጅምር። ኣብ ሰዓት ጆርጅ ቀዲሙ ዝወቕዖ ቆልዓ ካብ ዘወደቐሉ ተሲኡ ንጆርጅ ክጠርፎ ይጅምር። ጆርጅ ድማ በቲ ቆልዓ ሓሪቑ ብናይ ቤዝቦል ዕንፀይቲ ሃርሞ። ምስቶም ካልኦት ድማ ኣብ ንግግር ኣብ ዝነበረ ሰዓት ፖሊሳት ናብዚ ቦታ ስለ ዝመፁ እቶም ቆልዑ የምልጡ። በዚ ሕዘን ኩነታት ግን ብናይ ቤዝቦል ዕንጨይቲ ዝተወቕዐ ቆልዓ ኣይጸንሐን፣ ቀልጢፉ ሞይቱ። እዚ ከምዚ ኢሉ እንዳሃለወ እዞም ጋንግስተራት ናብ ሓለቖም ይምለሱ። ናይቶም ጋንግስተራት ሓላፊ ድማ ዋረን ዝተባህለ እንትኸውን ንዓቶም ሰብ ደው ስለ ዘበሎም ኣዝዩ ይገረም። ምክንያቱ ኣብዚ ከተማ ካብ ፖሊሳት ተወፂሎም እቶም ጋንግስተራት ስለ ዝፍርሑ ዝኾነ ሰብ ደፊሩ ኣይናግሮምን። ሕጂ ግን ዋረን ቅድሚ ሕጂ ሰሚዕዎ ዘይፈልጥ ጉድ ዝሰምዕ እንትኸውን ካብዚ ብዝገደደ ድማ ሓው ኣብቲ ቦታ ሞይቱ እዩ። ካብኡ ድማ ንሓው ሕነ ክፈዲ ስለ ዘለዎ ምሸት ናይ ጆርጅ ገዛ ብምፅራይ ናብኡ ይኸዱ። ንቕትለት ናብዚ ገዛ ዝመፁ ዋረን፣ ዴኒ፣ ሮብን፣ ሊዮንን እዮም። ጆርጆ ናይ ቤዝቦል ዕንፀይቲ ዝቐተሉ ሰብ ኣዝዮም ዝፈትዎ ዓርኩም እዩ። ካብኡ ንላዕሊ ድማ ዋረን ኣዝዩ ዝፈትዎ ንእሽተይ ሓው ስለ ዝኾነ ሕነ ክፈዲ ይመጽእ። ኣብ ፈለማ ድማ ጆርጅ ኣሽሊኹ ኣብ ዝረአየሉ ሰዓት ዓይኑ ወጊኦም ክጠፍእ ይገብርዎ። ካብኡ ድማ ምስ ሰበይቱ ኣሲሮም ብሓፂን እንዳወቕዕዎ ምስ ፀንሑ ኣብ ገዛ ብሓባር ኣቃፂሎሞም ይኸዱ። እዚ ከምዚ ኢሉ እንዳሃለወ ናይ ጆርጅን ሳንድራን ወዶም ጂሚ ድማ ካብ ኣፍጋኒስታን ይምለስ። ጂሚ ድማ ገና ካብ ኣፍጋኒስታን ኣብ ምምላሱ ናይ ኣቦውን ኣዲን ሞት ይነግርዎ። ካብኡ ድማ ናይ ኣዲን ኣቦውን መቃብር ምስ ጎብነየ ምሸት ዝኾነ ዓይነት ናይ ድቃ ስምዒት ክመውፃ ይኸኣለን። ብኸምዚ መሰቀቂ ኩነታት ቤተሰበይ መን ክቐትሎም ይኽእል ገጻር ኣለኒ ብምባል ኣቦ ኣብ ጎረቤቶም ዝርከብ ናብ ሓደ እንዳመስተ ይኸይድ። ናይቲ እንዳመስተ ዋና ገዛ ቴሪ ዝበሃል እንትኸውን ካብ ኩሎም ሰባት ኣብ ቀረቦም ዘሎ ንሱ እዩ። ካብኡ ድማ ጂሚኒ ቴሪ ቀደም ቤተሰበይ ምማቶም ዝኾነ ነገር ኣይሰማዕኻን እዚ ኩሉ ግፍዒ እንትፍዘም ኣበይ ነርካ ብምባል ሓበሬታ ክህቦ ይሓቶ። ቴሪ ድማ ቤተሰቡ ዝቐተልዎ ናይዚ ከተማ ጋንግስተራት ስለ ዝኾኑ ናቶም ነገር ኣሕሊፉ ክህብ ኣይደለየን። የቕሬታ ኣብ ዘይምልከተኒ ነገር ባዕለይ ብምእታው ፀገም ክመፀኒ ኣይድልን፣ ዝፈልጦ የብለይን፣ ካሊእ ሰብ ጠይቕ ብምባል ንጂሚ ንኽኸይድ ይነግሮ። ጂሚ ድማ በዚ ዝሓርቕ እንትኸውን ንቴሪ ሓኒቑ ከም ዝቐትሎ ብምንጋር ነቲ ሓቂ ንክነግሮ ይገብር። ኣብ ሰዓት ድማ ቴሪ ቅድሚ ሞቶም ኣውያት ከም ዝነበረ ይነግሮ። ካብኡ ድማ ኣብቲ ገዛ ዝነበሩ ናይዚ ከተማ ጋንግስተራት እዮም። ኣብ ሰዓት ኣትዮ ንምድሓን እኳ ተዘይኻልኹ እቶም ጋንግስተራት ኣቃፂሎም ምስ ወፁ ግን ፖሊስ ፀዊዐ ነይረ። ዝፈልጦ ድማ ነዚ ብምባል እቲ ዝፈልጦ ኩሉ ተናጊሩ እዩ። ጂሚ ድማ ነዚ ምስ ሰምዐ ናብ ቤተሰቡ ገዛ ይኸይድ። ኣብቲ ገዛ ዘለዎ ንብረት ድማ ሙሉእ ንሙሉእ ዝተቃፀሉ እንትኾኑ ናቱን ናይ ኣቦውን ናይ ኣዲን ፎቶ ግን ከይተቃፀለ ይረኽቦ። ጂሚ ድማ ነዚ ፎቶ እንዳረኣየ እንተሓዝን ዓርኩ ግሪፍ ናብኡ ይመጽእ። ግሪፍ ኣብዚ ከተማ ፖሊስ ኮይኑ ዝሰርሕ። ንጂሚ ድማ ናይ ቀረባ ዓርኩ እንትኸውን ናይ ቤተሰቡ ቆተልቲ ሓቢሮም ከም ዝደልይዎ ቃል ይኣትውሉ። ንፀባሒቱ ጂሚ ንባዕሉ ንመርግጋ ናብ ቤተክርስትያን ይኸይድ።
ናይ ጂሚ ሰበይቲ ድማ ሞርጋን እትበሃል እንትኸውን ናብኡ ናብ ቤተ ክርስቲያን ተኸቲለቱ ትመጽእ። ጂሚ ቤተሰቡ ሞይቶም ኣብ ዝሳቆየሉ ሰዓት ሞርጋን ድማ ንዓየ ግዜ ሃብካኒ እንዳበለት ንክትጨቃጨቁ እያ ትደሊ። ኣብ ሰዓት ጂሚ ምስኣ ክጨቃጨቅ ስለ ዘይደልየ ካብ ቤተ ክርስቲያን ብምውፃእ ናብ ካፌ ይኸይድ። ጂሚ ድማ ኣብ ካፌ ኮፍ ኢሉ ኣብ ዘለሉ ሰዓት ክልተ ሰባት ብፍሉይ እንትጥምትዎ ይዕዘብ። በቲ ጉዳይ ድማ እንዳሓስበ ኣብ ዘለሉ ሰዓት ዓርጎ ግሪፍ ይድውለሉ እሞ ቀልጢፉ ንክመጽእ ይገብሮ። ግሪፍ ናይ ፖሊስ ስልጣን ብምጥቃም ኣብቲ ከባቢ ዝነበሩ ናይ ካሜራ ቅዳሓት ኩሉ የምጽኣሉ። ካብኡ ድማ ብተወሳኺ ናይ ዝምባንክ ሰራት ሓላፊ ዋረን ይበሃል። ዋረን ሕጂ ዘለሉ ቦታ ኣብ ጂም ውሽጢ እዩ ብምባል ናይቲ ጂም ኣድራሻ ሂቦ። ጂሚ ድማ ካብ ዓርጉ ሓበሬታ ምስ ረኸበ ቀልጢፉ ናብ ዋረን ዘለዎ ጂም ይኸይድ። ብኻሊእ ገጽ ድማ ዋረን ስፖርት ሰሪሑ ስለ ዝወድእ ናብ ገዛ ንምኻድ እንዳተዳለወ ይርከብ። ካብ ጂም ወፂኡ ናብ መኪኑ ኣብ ዝኣተወሉ ሰዓት ብድሕሪት ሓደ ዘይፍለጥ ሰብ መፂኡ ንመኪኑ ይገጭወሉ። ዋረን ኣብዚ ከተማ ኣሎ ካብ ዝበሃሉ ናይ ጋንግስተራት ሓላፊ እየ። ካብኡ ድማ ከመይ ከምዚ ዝበለ ሰብ ስቂልካ መኪኑ ትገጩ መን ስለ ዝኾንካ ኢኻ መኪና እየትገጭዋ ብምባል ንጂሚ ከፈራርሖ ይፍትን። ጂሚ ድማ ናይ ዋረን ምፍራሕ እንዳሰምዐ ምስ ፀንሐ ኣብ መጨረሻ ድማ ካብ መኪኑ ብምውራድ ንዋረን ካርሞ ይጅምር። ካብኡ ድማ ኣብ ናይ ዋረን ገጽ ፕላስቲክ ብምእሳር ናብ መኪና ኣትዩ ናብ ዘይፈልጦ ቦታ ይወስዶ። እስካብ ሕጂ ዋረን ኣቕሊሉ እንዳረኣየ ነይሩ። ሕጂ ግን ቅድሚ ሕጂ ሪእዎ ዘይፈልጥ ሰብኣይ ንዑ ቆትሎ እንዳፈተነ ምዃኑ ይርዳእ። ኣብዚ ሰዓት ድማ ጂሚ ቅድሚ ሒደት መዓልትታት ከይዱ ምስ ገዞም ዘቃጸሎም ናቶም ወዶም ከም ዝኾነ ይነግሮ። ሕጂ ድማ ኣነ ዝደልዮ ምሳኻ ዝሰርሑ ዝነበሩ ሰባት ሹም እዩ። ናቶም ሹም እንተዳ ሂብካኒ ብነፃ ከም ዝፍኖካ ቃል ክኣትወልካ እየ ብምባል ሽሞም ንክነግሮ ክሰማማዕ ይገብር። ዋረን ድማ እቲ ነገር ሓቂ ስለ ዝመሰሎ ቀልጢፉ ኣብ ዝጉጅለ ዘለዉ ናይ ሕድሕድ ሹም ይህቦ። ካብኡ ድማ ጂሚ ክሰደኒ እዩ እንዳበለ እንዳተፀበየ እዩ ነይሩ። ጂሚ ድማ ዋረን ዘለሉ መኪና ብምቅፃል ካብቲ ቦታ ለቂቑ ይኸይድ። ምርኢትና እንትቕየር ጂሚ ናብ ሰበይቲ ሞርጋን ይኸይድ። ሞርጋን ድማ ከም ዝለመደቶ ግዜ ትበኒ ዘለኻ እንዳበለት ንእሽተይ ምስ ጨቕጨቐቶ ኣብ ከብዲ ከባቢ ቁስሊ ከም ዘሎ ትርኢ። እቲ ቁስሊ ዝተፈጠረ ምስ ዋረን ኣብ ዝበኣሰሉ ሰዓት እዩ ነይሩ። ካብኡ ድማ ሞርጋን ናይ ሰባያ ቁስሊ እንዳሰፈየት ኣብ ዘለትሉ ሰዓት ጂሚ ኣብቲ ጣውላ ናይ ፍትሕ ደብዳቤ ከም ዘሎ ይርኢ። ካብኡ ድማ ንሱ ናይ ወለዱ ቀታሊ ንምቕታል ኣብ ዝሰርሐሉ ሰዓት ሰበይቲ ድማ ንዑን ምፍታሕ እንዳፈተነት ከም ዝኾነት ሕጂ ሙሉእ ንሙሉእ ይፈልጥ። ካብኡ ድማ ምስ ከምዚኣ ዝበለት ሰበይቲ ክጸንሕ ስለ ዘይኽእል ነቲ ገዛ ገዲፍዎ ይወፅእ። ብኻሊእ ገጽ ሞርጋን ካብ ዝኾነ እዋን ንላዕሊ ሰባያ ይናፍቓ። ካብኡ ድማ ኣብዛ ምሽት ንዕኡ ክትገድፎ ስለ ዘይትደሊ ቀልጢፋ ንጂሚ ናብ ገዛ ክኣቱ ትገብሮ እሞ ለይቲ ሙሉእ ሓቢሮም ይሕልፉ። ንጽባሕቲ ፖሊሳት ዝተቓጸለ ናይ ዋረን መኪና ምስ ረይሱ ይረኽብዎ። ካብኡ ድማ ካብቶም ጋንግስተራት ማእኸል ድማ ሮብ ዝተባሃለ ኣቡ ኣብ ቀረባ ገጹ ዝርከብ እንትኸውን ነቲ ሓደጋ ተዓዚቡ እዩ። ሮብ ድማ ናብ ሊዮን ምስ ከደ ናይ ሓላፊና ቀታሊ ሕነ ክንፍዳ ኣለና ብምባል ንሕነ ምፍዳይ ክለዓል ይገብሮ። ካብኡ ድማ ንሳቶም ሕጂ ሓላፊና ቀቲልዎ ኢሎም ዝሓስብዎ ካሌብ ዝተባሃለ ናይ ካልኦት ጋንግስተራት ሓላፊ እዩ። ካብኡ ድማ ንካሌብ ክንቆትላ ኣለና ብምባል ናብ ካሌብ ገዛ ይኸይድ። ካሌብ ድማ ስለዚ ጉዳይ ዝኾነ ከም ዘይፈልጥን ናይ ዋረን ጉዳይ ሕጂ ገና ካብኦም ይሰምዕ ከም ዘሎ ይነግሮም። ኣብ ሰዓት ድማ ምስ ካሌብ ገዛ ትሕለፍ ዝነበረት ሓንቲ ሰበይቲ መሳርሒ ሒዛ ብምምጻእ ደው ንከብሉ ትገብሮ። ከምዚኣ ሓላዊት ሰበይቲ ተሃብኮም ላይክ ምግባር ኣይትረስዑ። ካብኡ ድማ እቲ ዓብዪ ቻናል ምዕፃው ወፂቡ እዚኣ ሓዳሽ ከፊት ኣለኹም ሞ ሳብስክራይብ ምግባር ኣይትረስዑ። ሳብስክራይብ ዝገበርኩም ድማ ብጣዕሚ የመስገን። እዚ ከምዚ ኢሉ እንዳሃለወ ጂሚ ካብ ግሪፍ ዝተዋህቦ ቪድዮ ክርኢ ይጅምር። ኣብቲ ቪድዮ ከም ዝሪኦ ኣቦኡ ገና ብሰብ ጋንግስተራት እንትባህ ዘርኢ ቪድዮ እንትኸውን ነዚ ምስ ረኣየ ድማ ገና ብዙሓት ዝቐተሉ ሰባት ከም ዘለዉ ምርዳእ ይኽእል። ካብኡ ድማ ናይ ዝቆረዩ ሰባት ሹም ምስ ረኸበ ኣድራሽኦም ግን ክረክብ ኣይከኣለን። ንግሪፍ ድማ ፀዊዑ ቅድሚ ዋረን ምቕታለ ናይቶም ሰባት ሹም ተቐቢሉ እየ ነይረ። እንተኾነ ግን ዝነብሩሉ ቦታ ንምፍላጥ ኣፀጋሚ ስለ ዝኾነ በዚኣ ተሓባበረኒ ብምባል ይሓቱ። ግሪፍ ድማ ፖሊስ ከም ምዃኑ መጠን ካብዚ ንላዕሊ ንሕነ ምፍላይ ክሕግዞ ስለ ዘይኽእል እቲ ነገር ንፖሊሳት ዝገድፎ ይነግሮ። ጂሚ ድማ በውኑ ናይ ግሪፍ ሓገዝ ይቕረየኒ እምበር እቲ ነገር ብፖሊሳት ክፍታሕ ኣይደልን እየ። ምክንያቱ ንወላድየ ዓይነት እዮም ንወላዲተይ ብሓፂን ዝቆጠቆጡ ዘቃፀለዎም ሰባት ኣብ ቤት ማእሰርቲ ንክዘናግዑ ክፈቅድ ኣይደልን እየ። ካብኡ ድማ እቲ ሕነ ምፍዳይ ብናቲ መንገዲ ከም ዝፍፅሞ ንግሪፍ ይነግሮ።
بخالي قص قريف إذا غانغسترات متقعتي زفصم لخالي تسبيتي عندها زارب يركب صبايا استقتل السبيتون اتهم صبات ماسكيرا وديم سلزنبورو كريم ما يخالخون أزيوم ጨካናት እዮም ብምባል ንግሪፍ ናይ ቪድዮ ሓበሬታት ህቦ ግሪፍ ድማ ነዚ ሓበሬታ ብምሓዝ ናብቶም ፖሊሳት ኣዛዚ ዝኾነ ናብ ሆላንድ ይኸይድ ንሆላንድ ድማ እታ ሰበይቲ ስለ ዘላቶ ሓዘንን ስለ እቶም ሰባት ጭካንን ኣብ ዝነገሮ ሰዓት ሆላንድ ኩሉ ነገር ኣቕልል የብሎ ሆላንድ ድማ ንግሪፍ ንስርካትዮ ነቲ ሰብኣይ ቀቲሎሞ እዚ ኖርማል ናይ ስርቂ ገበን እዩ ናታ ሰበይቲ ነገር ድማ ኣይትሕሰብ ናይ ሰብኣያ ናይ ኢንሹራንስ ገንዘብ ኣብ ነባ ሰዓት ንሰብኣያ ረስያ ሓጎስ ትኸውን እያ ብምባል ነቲ ነገር ይቕብሎ ግሪፍ ድማ ነዚ ኣብ ዝሰምዐሉ ሰዓት ጂሚ ስለ ሕነ ምፍላይ ዝተናገሮ ኩሉ ትኽክል ከም ዝኾነ ኣመን እዚ ከምዚ ኢሉ እንዳሃለዎ ጂሚ ሄኒ ዝተባሃለ ናይ ቀደም ዓርኩ ይረኽቦ ሄኒ ኣብ ናይ ዘይሕጋዊ መሳርሒ ምዝውዋር ዝሰርሕ እንትኸውን ጂሚ ድማ መሳርሒ ስለ ዘድልዮ ንሄኒ ይረኽቦ ሄኒ ድማ ቀጢፉ ብዙሕ ግዜ መሳርሒ ምስ ዝሸጠሉ ሰብ ይረኽቦ ጂሚ ድማ ዘድልዮ መሳርሒ ምስ ወሰደ ነቶም ሰባት ክከታተሎም ይጅምር ብኻሊእ ገጽ ድማ ዳኒ ሮብ ኮታስ ኩሎም ብሓንሻብ ተኣኪቦም እንዳሰተዩ ነይሮም ካብኡ ድማ ካብ ማእኸሎም ዳኒ ተስዩ ናብ ሸቓቕ ይኸይድ ኣብቲ ሸቓቕ ድማ ጂሚ ማስኬራ ብምግባር ናብኡ ዝመፀ እንትኸውን ዓርሱ ክሳብ ስሕት ይወቕዖ ዳኒ ባዕሉ ካብ ዝሰሓተሉ ኣብ ዝነቕሓሉ ሰዓት ንባዕሉ ኣብ ወንበር ተኣሲሩ ይረኽቦ ካብኡ ድማ ቅድሚ ሕጂ ንጂሚ ሪእዎ ስለ ዘይፈልጥ እንታይ ከም ዘጥፍእን ንምንታይ ከቃትሎ ከም ዝደልየን ይሓቶ ኣብዚ ሰዓት ድማ ጂሚ ብግፍዕ ሰቂዮም ዝቐተልዎ ናቶም ወዶም ምዃኑ ይነግሮ ብኻሊእ ገጽ ድማ ሮብ ዳኒ ናብ ሸቓቕ ኢሉ ስለ ዘይተመለሰ ናብኡ ይድውል ጂሚ ድማ ስልኩ የልዕሎ እሞ ቀጻሊ ተራ ድማ ናትካ እዩ ክረኽበካ እየ ብምባል ንሮብ የፈራርሖ ካብኡ ድማ ኣብ ቅድሚ ዳኒ ስሚንቶ ይብዝብዝ እሞ ነቲ ስሚንቶ ናብ ኣፉ ይገብረሉ ፖሊሳት ድማ ንጎ እንትመፁ እዚ ከዓ ሕጂ ዘይረኣይዎ ኣብ ናይ ሰብ ኣፍ ስሚንቶ መሊኡ ይረኽብዎ ነቲ ጉዳይ ድማ እንዳመርመሩ ዝነበረ ሆላንድ እንትኸውን ሕጂ ሆላንድ ነቲ ቀታሊ ንምርካብ ይደሊ ምክንያቱ ከምዚ ዓይነት ፍሉይ ገበነኛ ኣብ ዝርከበሉ ሰዓት ነዚ ገበነኛ ዝሓዘ ሰብ ልዕሊ ዕቤት ይረክብ ሆላንድ ድማ ስልጣን ስለ ዝደሊ ነዚ ገበነኛ ንምርካብ ኣበርቲዑ እንዳሰርሐ ይርከብ ኣብ ቀረቡ ድማ ዘሎ ናይ ቴሪ እንዳመስተ ስለ ዝኾነ ናብ ቴሪ ብምኻድ ናይ ካሜራ ቀዳሕ ይሓቶ ቴሪ ድማ ናይ ግድነት ምስ ፖሊስ ክኾን ስለ ዘለዎ ናይቲ ካሜራ ቀዳሓት ይኸፍተሎም ካብኡ ድማ ሆላንድ ናይ ካሜራ ቀዳሕ ኣብ ዝምርምሮ ሰዓት ነቲ ገበን ዝፈፀሙ ጂሚ ከም ዝኾነ ይርኢ ብኻሊእ ገጽ ጂሚ ድማ ናብ ገዙ እንዳኸደ እንትኸውን ፖሊሳት ቀዲሞሙ ናብ ገዙ እንትኣትዉ ይርኢ ሕጂ ድማ ናብ ናቱ ገዛ ክኾን ስለ ዘይኽእል ናብ ሞርጋን ገዛ ይኸይድ ፖሊሳት ድማ ንዑ እንዳተኸታተሉ ናብ ናይ ሞርጋን ገዛ መፂኦም ነይሮም እዮም እንተኾነ ግን ሞርጋን ንጂሚ ስለ ዝሓገዘቶ ከይሓዝዎ ይቐርዩ ንፅባሒቱ ድማ ጂሚ ካብ ሕጂ ንድሓር ኣብ ህይወታ ከምዚኣቱን ከም ዘየሳቕያን ቃል ብምታው ናይ ሞርጋን ገዛ ለቒቑ ይወፅእ ኣብ ሱፐርማርኬት ድማ ንብረት እንዳገዛ ኣብ ዝነበረሉ ሰዓት ክልተ ፖሊሳት ናብኡ ይመፁ ጂሚ ድማ ነቶም ፖሊሳት ሽውዱ ብድሕሪ በሪ ዘምለጠ እንትኸውን ኣብኡ ድማ ደጊሞም ካልኦት ክልተ ፖሊሳት ይረኽብዎ ምክንያቱ ፖሊሳት መንነቱ ፈሊጦም እዮም እንተኾነ ግን ጂሚ ቅድሚ ኢዱ ምሃቡን ምእሳሩን ሓደ መኪና ናብኡ ይመፅእ ካብታ መኪና ዝወረዱ ሰባት ድማ ነቶም ፖሊሳት ዝወቕዕዎም እንትኾኑ ንጂሚ ድማ ብመኪና ይወስድዎ ሕጂ ንጂሚ ዘድሕኖ ሰብ ልቺ ዝበሃል እንትኸውን ቅድሚ ሕጂ ኣብ ኣፍጋኒስታን ይፈልጦ እዩ ነይሩ ልጅ ኣብ ኣፍጋኒስታን ጥራሕ ከይኾንስ ኣብ ብዙሓት ሃገራት ሰባት ዘለዎ ተፈራሒ ሰብ እዩ ምስ ጂሚ ድማ ናይ ቀረባ ዕሩኽ እንትኾኑ ንዑ ንምሕጋዝ ይውስን ምርኢትና እንትቕይር ሊዮን ንብሕቱ እንዳተዘናግዕ ይርከብ አንደበት ድማ ሓደ ፖስታ ተለኣኸሉ ኣብ ዝኸፈተ ሰዓት ናይ ዝሞተ ዳኒ ፎቶ ይርኢ ካብኡ ድማ ሊዮን ነዚ ምስ ረኣየ ካብቲ ቦታ ሃዲሙ ንምላጥ እንትፈትን እኳ ኣብ መጨረሻ ግን ጂሚ ገጪው ዓርሱ ንክስሕት ይገብሮ ሊዮን ድማ ባዕሉ ካብ ሰሓቱ ኣብ ዝነቕሕሉ ሰዓት ኢዱን እግሩን ብሰንሰለት ተኣሲሩ እዩ እቲ ሓደ ኢዱ ዝተኣሰሩ ምስታ መኪና እንትኸውን እቲ ካሊእ ድማ ምስ መንደቕ ተኣሲሩ እዩ ጂሚ ድማ ናብታ መኪና ኣትዩ ነታ መኪና ብምንቅስቓስ ንሊዮን ናብ ክልተ ቦታ ይኸፍሎ ከምዚ ዓይነት ኣቃታትላ ግን ንኸቢድ እዩ ብዝኾነ ሳብስክራይብ ላይክ ምግባር ኣይትረስዑ بخالي قص هولاند نجيمي حيزو سلطانو كما كم زركب انتحاسبه يركب كولونيل ليش دما اب ماخر نابو زمزل تخون من كم زخونه دما بدنبي نغرو كابنا عرك جيمي منقد لغاغ
ናይ ቤተሰቡ ደም ሕነ ክፍዳ ኣለዎ እንተኾነ ግን ሆላንድ ኣይከውንን ኢልካ ኣብ መንጎ ድን ተኣቲውኳ ንዓኻን ሰባትካን ከጥፍኣኩም እየ ብምባል ሊች የፈራርሑ ምሪትና እንትቕይር ኣዘዝቲ ፖሊሳት ኣኼባ እንዳገበሩ ይርከቡ ነዚ ኣኼባ ዝመርሖ ኮማንደር ኳርተር ድማ ንኹሉ ሰብ መጠንቀቕታ ይህብ ኩሉ ናይ ፖሊስ ዲፓርትመንት ኣብ ልዕሊ ጂሚ ዝኸፈትዎ ክሲ ክዓጽዎ ኣለዎም ካብኡ ድማ ስለ ጂሚ ዝተኣከቡ ሓበሬታታት ንዓና ክንወሃብ ኣለና ብምባል ነቶም ፖሊሳት የጠንቅቕዎም ኳርተር ነዚ ዝብል ዘሎ ጂሚ ህይወቱ ኣሕሊፉ ሂቡ ንሃገሩ እንዳተዋግአ እዩ ነይሩ ካብኡ ድማ ዝጀግና ኣብ ተልእኾ ኣብ ዝነበረሉ ሰዓት ቤተሰቡ ተቐቲሎም ሕጂ ድማ ኣብ ልዕሊኡ ክሲ ክኸፈት ከም ዘይብሉ ይናገር ብኻሊ ገጽ ድማ ካብ ቀተልቲ ጉጅለ ነብሕቱ ሮብ ጥራሕ ይቐሪ ጂሚ ድማ ሓደ መዓልቲ ሮብ ንብሕቱ እንዳኸደ ኣብ ዝነበረሉ ሰዓት ኣብ መንገዲ ይሕዞ ንሮብ ድማ ቀትሎ ከም ዘይደሊ ብምንጋር ናብ ካሌብ ዝተባሃለ ናይ ማፍያ ሓላፊ ናብኡ ወሰደኒ ብምባል ናብ ካሌብ ገዛ ክወስዶ ይገብር ጂሚ ድማ ተወታ እንትበጽሕ ኣብኡ ዝነበሩ ሰባት ዝቐተሎም እንትኸውን ንካሌብ ድማ ኣስሮ ጂሚ ንካሌብ ክቐትሎ ዝደለየ ሕድሕድ ማፍያ ሓደ እዮም ንሰባት ሓዘኔታ የብሎምን ስለዚ ክሞት ኣለዎም ብምባል እዩ ኣብ ቅድሚ ካሌብ ድማ ከቢድ ኣሲድ ምስ ኣዳለወ ነቲ ኣሲድ ናብ ልዕሊ የፍስሰሉ ብኻሊ ገጽ መርማሪ ሆላንድ ነቲ ስልጣን ንምርካብ ሕጂ እውን መንገዲ ድዋ ያበለን ዋላ እኳ ሊችን ተፈራርሑ ንስልጣን ዘለዎ ርዲት ፍሉይ ስለ ዝኾነ ንግሪፍ ናብ ክፍሊ የፀውዖ ንግሪፍ ድማ ካብቲ ጉጅለ ዝተረፈ ሮብ ጥራሕ እዩ ሮብ ዘለሉ ሆስፒታል ኣጻሪኻ ንገረኒ ብምባል ትእዛዝ ይህቦ ምርኢትና እንትቕይር ሮብ ድማ ጂሚ ንክእስር ሓበሬታ እንዳኣከበ ይርከብ ካብ ሓደ ገዛ ድማ ሓበሬታ ሒዙ ኣብ ዝምለሰሉ ሰዓት ጂሚ ኣብ መኪና ውሽጢ ይጽበዮ ካብኡ ድማ ጂሚ ንሮብ ነታ መኪና ክገንሓ ኣዚዙ ናብ ሓደ ቦታ ይወስዶ ናይ ጂሚ ድሌት ድማ ካብቶም ዝቐረዩ ንሱ ስለ ዝነበረ ቀልጢፉ ቀቲልዎ ንምኻድ እዩ ነይሩ እንተኾነ ግን ሮብ ኣብ ናይ መኪና ሓደ ንብረት ኣሎ ክፈቶም ሙራእየ ብምባል ጂሚ ንኽኸፍቶ ይገብር ጂሚ ድማ ነታ መኪና ከፊቱ ኣብ ዝርኢ ሰዓት ሰበይቲ ሞርጋን ተቐቲላ ይርኢ ነዚ ድማ እንትርኢ ናይ ወለዱ ሞት ስለ ዝዘከረ ሓሪቑ ንሮብ ደጋጊሙ ብምትካስ ይቐትሎ ኣብ ሰዓት ድማ ብሆላንድ ዝምራሕ ፖሊሳት ናብኡ ዝመፁ እንትኾኑ ግሪፍ ድማ ነብሕቲ ይመጽእ ግሪፍ ድማ ኣብ ቅድሚ ኩሉ ሰብ እንዳተርዐ ናይዚ ኩሉ ነገር መቀናበሪ ሆላንድ ከም ዝኾነ ይናገር ትማሊ ሮብ ዘለሉ ሆስፒታል ርኸበለ ኢልካኒ ነርካ ካብኡ ድማ ኣነ ኣብ ዘለሉ ቦታ ኣብ ዝነበርኩ ሰዓት ካብ ሆስፒታል ኣውፂኻ ብጂሚ ንኽቕተል ጌርካዮ ሰበይቲ እውን ዝቐተልካዮ ንስኻ ኢኻ ጂሚ ድማ ነዚ ሰብ ቀቲሉ ንክትሓዝ ገበርካዮ ንስኻ ኢኻ እዚ ኩሉ ድማ ትገብሮ ዘለኻ ንስልጣን እዩ ብምባል ኣብ ቅድሚ ኩሉ ፖሊስ የዋርዶ ካብኡ ድማ እቶም ፍሉይ ሓይሊ ነዚ ኣብ ዝረኣዩ ሰዓት ጂሚ ንኽኸይድ ይፈቕድሉ ሆላንድ ድማ ንኽትኸይድ ኣይፈቕደልካን ብምባል ደው ንከብሎ ይፍትን ጂሚ ድማ ንሆላንድ ቀቲሉ ናብ ካሊእ ገበን ክኣትው ስለ ዘይብሉ ብቦክሲ ወቂዑ ካብቲ ቦታ ለቒቑ ይወፅእ ኣብ መጨረሻ ምርኢትና ድማ ሓንቲ ትንሲ ሰበይቲ ጓሓፍ ንምድፋእ እንትወፅእ ነዛ ሰበይቲ ተኸታቲሎም ሰረቕቲ ናብኡ ዝመፁ እንትኾኑ ጂሚ ድማ ብተመሳሳሊ ናብቲ ቦታ ይመጽእ ጂሚ ድማ ነቶም ሰባት ግደፍዋ እንዳበለ እንትለምኖም እኳ ንሳቶም ግን ከም ዝቐትልዎ ብምንጋር ንኽኸይድ ይነግርዎ ጂሚ ድማ መፍርሒ ፍሽኽታ የሪኦም እሞ ነዚኦም ድማ እንዳቐተለ ፊልምና ኣብዚ ትውዳእ